ከፍቅር ደልየ። ተኸታታሊ ዛንታ። ጸሓፍን ተራኽን ያዕቆብ ዳዊት። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? እዚ ሰዶ ኢንተርቴይንመንት እዩ። ሎሚ ረቡዕ ድማ መበል 10 ክፋል ዛንታ ከፍቅር ደልየ ሒዘኩም ተመሊሰ ኣለኹ። ሰናይ ምክትታል ይግበረልና። ቀዳም ሰዓት 8:30 ናይ ንግሆ። ዮናስ ናብ ስራሕ ቅድሚ ምኻዱ ኩሉ ግዜ ኣላጊሱ ሓንቲ ስፕሬሶ ዝሰትየላ ቦታ ነይራቶ። ኣብታ ቦታ ኣላጊሱ ስፕሬሶ ኣዚዙ እንዳተጸበየ እንከሎ እዩ ድማ ንተመስገን ብፊቱ ክመጽእ ዝረኣዮ። እቲ ክመጽእ ዝረኣዮ መንእሰይ ካብ ቦዳ ወሪዱ ክስጉም ምስ ጀመረ የለልይዎ። ቅድሚ ዝተወሰነ መዓልታት ኣብ ኣሪና ሞል ተራኺቦም ነይሮም እዮም። ሓቲትዎ መሊስሉ፣ ተላልዮም ድማ። ናብቲ ቦታ ምምጽኡ ናይ ኣጋጣሚ ድዩ ዋላ ኮነ ኢልካ ንዕኡ ኣይተረድኦን ነይሩ። ተመስገን ግን ኮነ ኢሉ ክከታተሎ ስለ ዝቐነየ፣ ኣብታ ንግሆ ድማ ኣበይ ከይዱ ሻሂ ከም ዝሰቲ ስለ ዘጽንዐ እዩ ክረኽቦ ናብቲ ቦታ ዝመጸ። ናብ ውሽጢ ኣትዩ ኣማዕድዩ ምስ ረኣዮ ድማ ከምዚ ሓድሽ ዝረኣዮ ጽቡቕ ገይሩ ሰላምታ ክልግሰሉ ናብኡ ሰጎመ። ተመስገን ኢዱ ምስ ሰደደ፣ ዮናስ እውን ካብ ዘለዎ ሓፍ ኢሉ ጽቡቕ ገይሩ ሰላም በሎ። ኮፍ ክብል እውን ዓደሞ። ተመስገን ደሓን ሰብ ከይህልወካ ኢሉ ስክፍታ እኳ እንተገበረ፣ ዳሕራይ ኮፍ በል ሰብ የብለይን ምስ በሎ ግን ክልቲኦም ኣብ ሓደ ጣውላ ኮፍ በሉ። ኣለሊኻኒ ዶ? ቀዳመይቲ ሕቶ ናይ ተመስገን እያ። ምሉእ ብምሉእ ኣብ ዓይኒ ናይ ዮናስ እንዳጠመተ እዩ ሓቲትዎ። ዮናስ ከም ዝዘከሮን ከም ዘላለዮን ኣይሓብኣሉን። ስሙ ጥራይ ከም ዝረስዖ ግን ኣይሓበአን። ተመስገን ደጊሙ ተመስገን እየ ዝበሃል ኢሉ ሽሙ ነገሮ። ኣነ ኸኣ ዮናስ ምስ በሎ ግን ጽቡቕ ገይሩ ከም ዝፈልጦን ከም ዝዘከሮን ነገሮ። ክልቲኦም ኣብ ሓደ ስምዒት ኣይነበሩን። ዮናስ ቀልጢፉ ነታ ትመጾ ስፕሬሶ ሰትዩ ናብ ስርሑ ክወፍር እዩ ዝሓስብ ነይሩ። ተመስገን ድማ ነታ ዝረኸባ ግዜ ተጠቂሙ ብዛዕባ እቲ ኣብ ውሽጡ ዘሕምሞ ዝነበረ ኩሉ ነገራት ክዛረብ ከም ዘለዎ እዩ ዝፈልጥ። ትኽ ኢሉ ናብቲ ጉዳይ ምእታው ግን ካልእ መዘዝ ከምጽኣሉ ስለ ዝኽእል፣ ብኻልእ ዘረባ ገይሩ ብገለ ገለ ጎኒ ናብቲ ቦታ እንተ ደኣ በጺሑ ጥራይ ክዛረብ ዝኽእል ነይሩ። ዮናስ እታ ዝኣዘዛ ስፕሬሶ መጸቶ። ማይ እውን ብጎና ተቐመጠ። ነታ ስፕሬሶ ኣቐዲሙ ሰትዩ ድማ ነታ ማይ ምስኣ ሰተያ። ክኸይድ ከም ዘለዎ ዘንግር ሰዓቱ ረኣየ። ተመስገን ነታ ዕድል እቲኣ ተጠቂሙ ገለ ነገር ከጻሪ እኳ ሓሲቡ እንተነበረ፣ ቅልጣፈ ናይ ዮናስ ስለ ዝረበሾ ግን ግዜኡ ብልክዕ ከም ዘይተጠቀመሉ ድዩ ወይ ድማ እታ ዝመረጻ ግዜ ልክዕ ከም ዘይነበረት ተረዲኡ ካልእ ዕድልን ኣጋጣምን ክፈጥር ጥራይ ከም ዘለዎ ሓሰበ። እሞ ብዝኾነ ኣጋጣሚ ተራኺብና ክነዕልል ቴሌፎንና ዘይንለዋወጥ። ጸገም የለን፣ ቴሌፎነይ ክትሕዛ ትኽእል እያ። ዮናስ ቴሌፎኑ ንተመስገን ሃቦ። ቻው ኢልዎ ድማ ካብቲ ካፈ ወጸ። ክኸይድ ከሎ ግን ንምንታይ እዚ ወዲ ኣብ ዘይግመት ቦታን ኣብ ዘይግመት ሰዓትን ረኽበኒ ኣሎ? ንምንታይ ከ ቴሌፎነይ ሒዝዋ? ነብሱ ባዕሉ እዩ ሓቲትዋ። ኣብ ታሕቲ ወሪዱ መኪንኡ ማዕጾ ከፊቱ ሞተራ ተሲኡ ተበገሰ። ኣብ መኪንኡ ተወሊዑ ዝነበረ ሙዚቃ ድማ ባዕሉ ቀጸለ። እታ መኪና ዓው ኢላ ስለ ዝጸንሐት ብእዳዉ ባዕሉ ቀስ ኣበላ። ናህሪ ናይ መኪና ዓቂኑ እንዳኸደ ድማ ነታ ኣቐዲማ ዝመጸቶ ሕቶ ደጊሙ ኣኾምስዓ። ንምንታይ? መን ኢኸ? መልሲ የለን። ግን ኣብ ዝኾነ ሰዓት እንተ ደኣ ደዊሉሉ ክቕበሎን ከዕልሎን ከም ዝኾነ ንሱ ባዕሉ ወሰነ። ተመስገን ነታ ቴሌፎን ክምዝግባ ሓንቲ ግዜ ምስ ጠወቓ ሚስ ኮል ናብ ዮናስ መጸት። ዮናስ ንመኪንኡ ዝነበራ ስፒድ መሊሱ ወሲኹ ትኽ ኢሉ ስርሑ በጺሑ ቀዳመይቲ ካብ መኪንኡ ምስ ወረደ ዝገበራ እንተ ነይራ ግን ቴሌፎን ኣልዒሉ ነታ ዝመጸቶ ሚስ ኮል ተመስገን ኢልካ ምምዝጋብ እያ ነይራ። መዝጊብዋ ድማ ናብ ኦፊስ ኣተወ። ኦፊስ ልክዕ ሰዓት 9:10 እዩ በጺሑ። 10 ደቂቕ ኣሕሊፉ። ኣብ ኣፍ ደገ ተገቲራ ደው ኢላ ትጽበዮ ዝነበረት ድማ ዲቮራ እያ ነይራ። ንዲቮራ ኣማዕድዩ ምስ ረኣያ ከመይ ገይሩ ሰላም ኢልዋ ከም ዝኣቱ ክሓስብ ነይርዎ። ኣብ ጥቓኣ ምስ በጽሐ ኣእዳዉ ሰዲዱ ጽቡቕ ገይሩ ሰላምታ ክልግሰላ ንፍሽኽታ ሰነየ። ዲቮራ ግን ከምዛ ዘይተገደሰት ኢዳ ሕጽር ኣቢላ ሰዲዳ ገጻ ብጽውግኡ ሰላም ኢላ ጥራይ ኣሕለፈቶ። ግዜ ደንጒኻ ኣለኻ ክተጉባዕብዓሉ ዝሓሰበት ድማ ካብ ውሽጣ ሓይሊ ገይሩ ብድምጻን ኣፋን ክወጽእ ኣይከኣለን። ዮናስ ነታ ንሰላምታ ዝሰደደታ ኢድ ጭብጥ ኣቢሉ ሒዙ ትኽ ኢሉ ናብ ኦፊስ ኣተወ። ዲቮራ ኣብ ዘላቶ ካልእ ሰብ ትጽበ ከም ዝነበረት ክተምስል ንዝተወሰነ ደቓይቕ ጸኒሓ ደድሕሪኡ ሰዓበት። ናብ ውሽጢ ኦፊሱ ድማ ኣተወት። ኮፍ ኢሉ እዩ ጸኒሕዋ። ንሳ ድማ ነታ ኣብ ፊቱ ዝነበረት ሳሎን ጥምት ኣቢላ ካብ ቦርስኣ ዋይፕስ ኣውጺኣ ኣጽርይ ኣቢላ ኮፍ በለት። ባባ ረኺብካ ነይሩ ድዩ? ተጸዊጋ ተዛሪባቶ። ዮናስ ግን ኣብታ ንግሆ እቲኣ ስፕሬሶ ሰትዩ ስለ ዝነበረ፣ ፍኹስኩስ ኢልዎ እውን ስለ ዝነበረ፣ ከምቲ ናታ ስምዒት ፈጺሙ ኣይረኣየን። ፍሽኽታ ኣሰንዩ፣ ኖ፣ ኣይተራኸብናን፣ ናይ ደሓን? ኦ፣ ክረኽበካ እየ፣ ከዛርበካ እዩ። ንግዜኡ ስራሕና ዘረባ ጀመረት። ስራሕና ትብል ዘረባ ንዮናስ ካልእ ቋንቋን ቃናን ነይርዋ። እንታይ ክትብል ደልያ ውሕድ ግምት ነይርዎ። ንሱ ግን ኩሉ ግዜ ኣጸቢቑን ኣረጋጊጹን ዝፈልጦ ካብ ዝኾነ ስራሕ ወጺኡ ኣብ ዝኾነ ቦታ ክሰርሕ ከም ዝኾነ እምበር ስራሕ ክስእን ከም ዘይክእል ጽቡቕ ገይሩ ይፈልጥ እዩ። ይህ እሞ ስራሕ፣ ናይ ኣጋጣሚ ኮይኑ ብቑዓት ሰባት ካብ ካልእ ዓዲ ኢንቫይት ጌርና ነምጽእ ስለ ዘለና ንግዜኡ ሓደ ወርሒ ኣለካ ስራሕ ክትደሊ ክትጸንሕ ኢኻ። ዝነበራ መልእኽቲ ኣሕለፈት። ዮናስ ሰሚዕዋ፣ ነቲ ኣብ ገጹ ዝነበረ ፍሽኽታ ፈጺሙ ይለወጦን። ኣብ ውሽጡ ዝነበረ ዝቀያየር ስምዒታት ነቲ ፍሽኽታ ክቕይሮ ዓቕሚ እኮ እንተነበሮ፣ ንሱ ግን ሞይተ ድየ ዝዓይነቱ ጸገም ከም ዘይብሉ፣ በቲ ዝወሰንዎ ውሳነ ድማ ሕጉስ ከም ዝኾነ፣ ኩሉ ግዜ ዝደልይዎ ሓገዝ እውን ንሱ ኣብ ጎኖም ከም ዘሎ ቃላት ኣመቂሩ ተዛረባ። ዘረብኡ ከይወድአ ዲቮራ ካብ ዝነበረታ ሳሎን ብድድ ኢላ ተሲኣ ናብ ኦፊሳ ከደት። ኣይግድሾን ዲኸ? እንታይ ድዩ ከምኡ ገይሩ ዝምልሰለይ? መሊሳ ክትሓርቕን ክትሕንሕንን ጀመረት። ትጽቢታ ካልእ እዩ ነይሩ። እቲ ጽቡቕ ስራሕ ሒዘ ኣለኹ ዝብል ዮናስ፣ እቲ ሽልማት ካብ ትካል ዝረኸበ ዮናስ፣ እቲ ኸማን ብዙሕ ደሞዝ ኣለዎ ኢላ ትሓስቦ ዮናስ፣ ብኸምቲ ዘርኣያ ስምዒት ካብ ትካል ክወጽእ ዝኽእል እንታይ ዓይነት ርእሰ ምትእምማን እዩ ዘለዎ በለት። ኣብ ጣውላኣ ኮፍ ኢላ ነቲ ምስ ኣቦኣ ከይተላዘበት ዝወሰነቶ ውሳነ ድማ ከመይ ጌራ ነቦኣ ክተረድኦ ከም ዝኾነት ክትሓስብ ጀመረት። ሃንደበት ዝመጻ ሓሳብ፣ ዮናስ ካብ ስራሕ ከውጻካ እየ ክትብሎ እሞኒ ስለምንታይን እንታይን ክሓታ፣ ነቲ ሪዝን ክትነግር ብብዝሒ ክትረኽቦ ክትደናገጽ እሞ ብኡ ኣቢሉ ከፍቅራ እንታይ እሞ ዘይሓሰበት። ነዚ ስንኩፍ ሓሳባት ሒዛ ብዓቢ ትካል ዘይተወሰነ ብገዛእ ርእሳ ዝወሰነቶ ዘረባ ምዝራባ ድማ መመሊሱ ኣጣዓሳ። ንግሆ ሰዓት 10። ርሜላ ካብ ዓራታ ልክዕ ሰዓት 9 ተሲኣ ዘይከም ኣመላ ገዛ ክተጸራሪ ጀመረት። ኣዲኣ ወላዲታ ደቂሳ እንከላ ኩሉ ገዛ ኣጽርያ ወደአቶ። ኣብ ክሽነ ኣትያ ድማ ቁርሲ ክትሰርሕ ጀመረት። ከምቲ ዓይነት ባህሪ ፈጺሙ ተራእይዋ ኣይፈልጥን እዩ። ሓደ ሓደ ግዜ ደስ ክብላ ከሎ እያ ንወላዲታ ትሕግዛ እምበር ስራሕ ኣለኒ እንዳበለት ኣመኽንያ ኣብታ ናይ በይና ክፍሊ እያ ትዕጾ። ኣብዛ ረፍዲ እዚኣ ግን ነቲ ገዛ ጽቡቅ ጌራ ኣጽርያ መግቢ ሰሪሓ ንወላዲታ ከይዳ ተስእታ። ኣዲኣ መጺኣ ድማ ነቲ ዝተሰርሐ ቁርሲ ምስኣ ክትበልዕ ጀመረት። ካብ መዓስ ደኣ ንግሆ ተሲእኺ ገዛ ተጻራሪ? እንታይ ኣሎ ዶ ሓድሽ ነገር? ሕቶ ኣቕረበትላ እንዳሰሓቐት። ርሜላ ኮፍ እሞ ንበል ክነዕልል ኢና ኢላ ሓንቲ ግዜ ጥራይ ተዛሪባ ነቲ ዝሰርሐቶ ምግቢ ኩሉ ቀራሪባ ንሳ መጺኣ እውን ኮፍ በለት። ኣደን ጓልን ፊት ንፊት ኮፍ ኢለን ክቖርሳ ተዳለዋ። ወላዲታ ዝኾነ ሓድሽ ነገር ክትንገር ከም ዝኾነት ግምት ነይርዋ። ምኽንያቱ ኩሉ ግዜ ርሜላ እንተ ደኣ ሓድሽ ነገር ክትነግራን ሓድሽ ነገር ክትወስደላን ኮይና ፍሉይ ጠባይ እያ ተርኢ ነይራ። ናይዛ ረፍዲ እዚኣ ጠባይ ድማ ፍልይ ዝበለ እዩ ነይሩ። ሓራይ እስከ በሊ ንገርና እንታይ እዩ ዘሎ ሓድሽ? ኣይ ማማ ኸኣ ወረ እንድሕር ደሊኺ መቸም ክትህውኺ መዓት ኢኺ። ሓንሳብ ጽንሒ እንዶ ባዕለይ ክጅምር እንዴ። ሓራይ እሺ ንብላዕ በሊ። ክልቲኤን ክበልዓ ጀመራ። ኣልማዝ ሰለስተ ኩላሶ በሊዓ። ርሜላ ግን ሓንቲ ግዜ ምስ ኮለሰት ነታ ኣብ ኣፋ ዝነበረት ኩላሶ ጥራያ ጽቡቅ ጌራ ተሕቅቓ ነይራ። ምስ ወሓጠታ ድማ ዘረባ ባዕላ ጀመረት። ስምዕኒ እንዶ ማማይ። ኣቤት ርሜ። ከምዚ ተሰኪፋ ስቕ በለት። እንታይ ክትብል ከም ዘለዋ ብስሩዕ ኣብ ውሽጣ ኣሎ። በየን ክትጅምራ ከም ዘለዋ እዩ ሓርቢትዋ። ኣልማዝ ድማ እቲ ክትበሃሎ ክትሰምዕ ጽን ኢላ ጥራይ ተጸበየት። ሕጂ እስኺ ንኣብነትሲ ንበል ደሓን ክንዳይ ነይርኪ ተትኾኒ እሞ ሽዑ ምስ ሓደ ወዲ ከምዚ ጽቡቕ ኣድናቖት ኣለኪ፣ እስኺ ብዙሕ ዘይትግደስሉ ክትመስሊ ትደሊ፣ ግን ድማ ትግደስሉ ኢኺ እሞ ንበል። ሽዑስ እሱ ኸኣ ከምዚ ከም ዘይትግደስሉ ገለ ይፈልጥ እዩ። ማለት ከም ትግደስሉ ይፈልጥ እንድዩ። ሓዊሰልክ ደኣ እምበረይ ከም ትግደስሉ ገለ ይፈልጥ እዩ፣ ኦፍ ኮርስ። ግን ከምዚ ምሻሎ ይግጥመኪ ገለ፣ እስኺ ኸዓ ከምዚ ትኸትዮ ከም ዘለኺ ገለ ይፈልጠኪ ምሽዶ። ሽዕኡ ክትራኸብ ከለኻ ግን ስኢልካ ፍኹስ ኢልካ ገለ ምስኡ ተዕልል፣ ከምቲ ድሕሪኡ ቴሌፎን ዓጺኻ ገለ ክትሕርቆ ትደሊ ገለስ ደይኮንካ ፍኹስ ትብል ዓይነት ምሻለኪ። ሕጂ እቲ ወዲ ኸዓ ከምዚ ማለት ትዕቢተኛ ኣይኮነን ንበሎ ዝብለክ ዘለኹ። ግን ርእሰ ተኣማንነት ኣለዎ። ከምዚ በቃ ከምዚኦም ምሻለዉ ስኢሎም ሃተፍተፍ ገለ ዝብሉ ኣወዳት ከምኦም ኣይኮነን። እንታይ ኮንኪ ዘይተቐበልኪ፣ ከምዚ እንዲኸ ነርኪ ብዚ ገለገለ ኣይብልን እዩ ንበሎ፣ ከምኡ ማለት እዩ። ሽዕኡ ብሓንሳብ ሻሂ ክትሰትዩ ኣምሲኹም ንበል እሞ፣ ድሓር ሽዕኡ ኣብ ሓደ ቦታ እንዳተዛወርኩም ከለኹም ከኣ እቲ ወዲ ደይከውን ንጥፈታት ከርእየካ ፍትን ምሽ ኣለኪ፣ ከምዚ ክደፍረካ ገለ፣ ሽዑ እስኻ ኖኖ ኢልካ ተኣብዮ ገለ ማለት ሲ። ሪሜላ ከይተረድኣ ውሽጣ ኣተወት። እቲ ዝጀመረቶ ዘረባ ብኖርማል ጌራ ክትምከረሉ ዝሓሰበት፣ ነቲ ዝነበረ ፍጻሜታት ግን ኩሉ ብዝርዝር ክተዕልል እያ ጀሚራ። ከይዳ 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 ኣብ ጫፍ ግን ክደፍረካ ይጅምር እሞ ንስኻ ግን ኣይትቐበሎን ኢላ ነታ ናይ መወዳእታ ፍጻሜ ክትጠውያ ተቓሊሳ። ትጋገ ከም ዝነበረት እውን ሽዑ ተረዲእዋ። ኣልማዝ ወላዲታ ጽን ኢላ ትሰምዓ ነይራ። ኣብ ጓላ ዝኾነ ፍጻመ ከም ዘጋጠመ ድማ ምሉእ ብምሉእ ስእሊ ነይርዋ እዩ። እቲ ዘዕለለታ ከም ኖርማል ክትምከረሉ ዘምጸቶ ሓሳብ ዘይኮነስ ኣብ ህይወታ ዘጋጠመ እዩ ነይሩ። ካብ መጀመርታ ዘርኣየቶ ንጥፈታት፣ ድሒራ ከመይ ከም ዝኸደት፣ ኣብታ ዝበለታ ምሸት እውን ከመይ ከም ዘምሰየት ድማ ምሉእ ብምሉእ ተረድኣ። ድሮ እታ ምሸት ድማ ጓላ ኣማስያ ስለ ዝመጸት፣ ምጽእ ኢላ እውን ሰላም ከይበለታ ቀልጢፋ ንመደቀሲ ኣትያ ስለ ዝደቀሰት፣ ዝኾነ ነገር ኣጋጢሙ ከም ዝኾነ ገመተት። እቲ ዘጋጠመ ግን ብገለ ክፋሉ ክፈኹሰላ ድማ ደለየት። ኣየርሚ ጓለይ፣ መቸም ነዚ ዘረባ ኩሉ ግዜ ምትሕውዋስ ስራሕኪ እዩ። ብንጹር እስከ ዘይትሓትኒ በሊ፣ እንታይ ኢኺ ክትብልኒ ደሊኺ? ማማየ፣ ዘይተረዳእኪ ድዩ ኮይኑ ሕጂ? ከመይ ገይሩ እሞ ክርዳእኒ እንትርምየ? እንታይ ዲኺ ክትብልኒ ደለኺ? ዋላ ሓንቲ፣ ዋላ ሓንቲ ሕቶ እኮ ኣይሓተትክንን። ዋይ፣ እንታይ ማዕትዩ ወደይ፣ ከመይ ገይረ ደኣ እሞ ክሓተኪ እየ? ማማ፣ ኣፍቂርኪ ትፈልጢ ዶ ሕጂ? እዋእ፣ ከየፍቀርኩ ድየ ንዓኺ ወሊደኪ? ኖ፣ ኖ፣ ማለተይሲ፣ ሓራይ ሕጂ ንባባ ንኣብነት ከምዚ ትኾርዕሉ ኔርኪ ዶ ፈሊጥኪ? ቴሌፎን ከይተቐበልክዮ ገለ ስቕ ትብሊ ዶ ኔርኪ? እዋእ፣ ኣብቲ መጀመርታ ሓቂ ዘረባ ብዙሕ ትግደሰሉ ሰብ ኣይነበረን እንድዩ። እቲ ዘይምግዳሰይ ግን ሓቀኛ ዘይምግዳስ እዩ ነይሩ። እምበር ከምዚ ብውሽጥኺ እንዳደለኽዮ ከለኽስ መታን ሞር ክግደሰልኪ ኢልኪ ኣይትኸትይን ኢኺ ኔርኪ? ዋእ፣ ሪሚ ጓለይ፣ እዚ ዘረባ እዚ ካባኺ ይጽበየን እየ። ከምኡ ዓይነት ኣተሓሳስባ እንድሕር ኣለኪ ኮይኑ መቸም ናይ ብሓቂ ርእሰ ተኣማንነት ይጎድለኪ እዩ ማለት እዩ። ብዙሕ ግዜ ንሕና ሰባት ኣብ ውሽጥና ዘሎ ርእሰ ተኣማንነት ብንጹር ኢና ክነምጽኦ ዘለና እምበር ክልተ ሰባት ክንከውን በቲ እንዳተገደስናስ በቲ ዘይተገደስና ክንመስል ዋ ዘየለ። ኦይ ኣይ ማማ፣ ስኺ ክትመኽሪ ዋላ ሓንቲ ዓቕሚ ዝበሃል የብልክን። ክርትም ኢላ ሰሓቐት ኣልማዝ። ንዓይ ስኺ ክመኽረካ ዓቕሚ ዝበሃል የብለይን? የብልክን ማማ፣ ስኺ ኦልድ ኢኺ። ኣብቲ ናይ ቀደም ኣተሓሳስባ ኢኺ ዘለኺ። ሽዑ ኣቦታትና ንዓኻትክን ከምዚ ኖርማል እዮም ዘርግጹኽን ነይሮም ዝኾኑ። ናይ ሎሚ ዘለዉ ኣወዳት ኣይፈለጥክዮምን ኣለኺ ማሚ። I'm in, I'm available ገለ ተልካዮም ደኣ እሞ ኣብ ርእሲኻ እንድዮም ድሸኑ። ክትሰጥሖም እዩ ዘለካ። ቴክስት ገለ መለ ከማን ድሕሪ ሰሙን ኢኻ ክትምልሰሎም ዘለካ። ኣይፈለጥክዮምን ኣለኺ እስኺ። እዋእ፣ መዓስ ዘምጻእክንኦ ሕጊ እዩ ዝኸ? ሕጂ ነምጾ። ሕጂ ነምጾ ማሚ። ሸዓን ንሸዓን ተመሊስካሎም ከ ሰብ ገይሮም ኣይቆጽርኽን እዮም ክነግረኪ። ከም ስራሕ ዘይብልኪ፣ ከምዚ ብፍቕሮም ጠስጢስኪ ዘለኺ ገለ ገይሮም እዮም ዝወስዱኺ። ባእ፣ ግደፍና እስከ በጃኺ ኢለኪ። ኣነ ነቲ ክኸደለይ ዝደሊ ወዲ ሸዓን ንሸዓን እየ ዝምልሰሉ፣ ብኣ ገይሩ እዩ ዝጠፍእ። ነቲ ክሕዞ ዝደሊ ወዲ ድማ ኣብኣ እንዳሰጣሕኹ ሰለስተ መዓልቲ እንዳቐነኹ እየ ዝሕዞ። ፈቲናዮም ኢና፣ ስቕ ጥራይ በሊ። ዋእ፣ እሞ ኣንቲ ሪሚ ጓለይ፣ እንድሕር ከምዚ ትፈልጢ ኮንኪ ደኣ እሞ እንታይ ደኣ ምኽሪ ካባይ ትሓቲ ኣለኺ? ዋእ፣ ኣነ ደኣ እሞ ኣፕዴት ዝገበርኪ መሲልኒ። ማሚ ደኣ እሞ ኣብቲ ናይ ቀደም እንዲኺ ዘለኺ ደይከውን? ደሓን እየ ስቕ በሊ፣ ባዕለይ ማኔጅ ክገብሮ እየ። ኣፍቂርኪ ኢኺ ምሽ? ምፍቃር ደኣ እንታይ ኮይነ ኢለ እየ ዘፍቅር? ግን ሳክት ሓደ ዝግደሰሉ ወዲ ረኺበ ኣለኹ። ትግደስሉ? እወ ዝግደሰሉ፣ ኬፍ ዘለዎ። እሞ ተገዲስክሉ ከለኺ ግን ከምዚ ተገደስክሉ ክትመስሊ ኣለኪ። ከምኡ ደኣ ክገብር ቀንየ እንዴ? እሱ ግን ከምዚ ርእሰ ተኣማንነት ዘለዋ ጓል እዩ ዝፈቱ፣ ሓሳባ ትገልጽ ዶ፣ ኣብ ድራማ ዘይትእትወኒ ገለ እንድዩ ዝብል። ኣይ ቲንክ ሕጂ እታ ከምኡ ዓይነት ሲስተም ምስኡ ትሰርሕ ኣይመስለንን ማሚየ። ኦኬ፣ ጽቡቕ ተረዲእኪ ኣሎ። ኣወዳት ብዙሕ ዓይነት ባህርያት ክህልዎም ይኽእል እንድዩ ሪሚ ጓለይ። ገሊኦም ከምዚ ዝበልክዮ ማቹር ተደይ ኮይኖም ወይ እቲ ናቶም ሌቨል ኦፍ ማቹሪቲ እንተ ደኣ ዝገድል ኮይኑ፣ ከምዚ ትብልዮ ዘለኻ ዓይነት ኣተሓሳስባ ክህልዎም ይኽእል እዩ። እቲኦም ዝበሰሉ ሰባት ግን ክንደየናይ። ስለዚ ክትጥንቀቂ ኣለኪ። ኣብቲኦም ዝበሰሉ ሰባት ከምዚ ዓይነት ባህሪ ክተርኢ የብልክን። ዝያዳ ከማን ተገዳስነትኪ፣ ዘለኪ ናይ ውሽጥኺ ምትእምማን፣ ዘለኪ ኣገላልጻ፣ ገለ ኩሉ ነገር ክርእይዎ ኣለዎም። ተረዲእኒ ኣሎ ማመይ፣ ደሓን እዩ። ዋእ፣ እሞ እንድሕር ተረዲእኪ ንምንታይ ምኽሪ ትሓትኒ ጓለይ? ኣብ ልዕልና በሊ ሕጂ ስቕ በሊ። ኩሉ ዘረባይ ዲኺ ተረዲእኒ ትብሊ? ባዕልኺ ሓቲትክኒ፣ እውይ ማሜ ደሓነይ፣ ገሊኡ እኮ ተረዲእኒ ኣሎ ንምባለይ። ሓደ ሓደ ጽቡቓት ሓሳባት ደኣ ኣለዉኺ እኮ፣ ኣብ ገሊኡ እኮ ኢኺ ኦልድ ትኾኒ ኾንኪ ማሜ ሽኮር። ክተቀባጥረላ ጀመረት። ኣደን ጓልን ድማ ክልቲኤን ቁርሰን ቀጸላ። ርሜላ ነቲ ዝነበረ ኩሉ ፍጻሜታት ባዕላ ማነጅ ክትገብሮ ከም እትኽእል፣ ንሳ ልዕሊ ኣዲኣ ኣተሓሳስባኣ ከም ዝበልጽ ድማ ሽዑ ንሽዑ መደምደምታ ገበረት። ኣልማዝ ድማ ጓላ ነቲ ዝጀመረቶ መንገዲ ብገለ ነገሩ ቅርዑይ ክኾነላ ክትሕግዛ ከም ዘለዋ እውን ሓሰበት። ሰዓት 6 ናይ ምሸት ኣብ ኦፊስ። ዮናስ ናይታ መዓልቲ ዝነበሮ ስራሕ ኩሉ ኣጻፊፉ ካብ ኦፊስ ክወጽእ ከሎ፣ ዲቮራ ማዕድያ ስለ ዝረኣየቶ ደድሕሪኡ ጎየየት። ኣብ ጥቓ መኪንኡ እያ ኣርኪባቶ። ዮናስ፣ ኣታ ዮናስ! ደድሕሪኡ እንዳጸውዐት ድማ ኣብ ጥቕኡ በጽሐት። ብድሕሪኡ ክትጎዪ ከም ዝጸንሐት ፈጺሙ ኣይረኣያን። ኣብ ጥቕኡ በጺሓ ድምጻ ምስ ሰምዐ ግን ጠጠው ኢሉ ተጸበያ። ከመይ፣ ደሓን ዶ? ደሓን እየ፣ ጽቡቕ። ከመይ ስኺ? ክዛረበካ ደልየ። ሓደ እሺ፣ ጸገም የለን፣ ክዛረብ እንትኽእል ኢኺ። ሓንሳእ እሞ እንታይ፣ ኣብ ኦፊስ ክንምለስ ዋላ ኣብዚ ኮይንና ክንዛረብ? ኖ፣ ኖ፣ ኦኬ። ኣብዚ ኮይንና ክንዛረብ ንኽእል ኢና። ሓራይ። እሞ እንድሕር ነጻ ተሊኻ ዋላ ኣብቲ ኣጃፋስ ከድና ሻሂ እንዳሰተና ዋላ ነዕልል። ዲቮ፣ ደሓን ዲኺ? ሕጂ ኣጋጣሚ ቆጸራ ኣለኒ። ዝኾነ እንተልዩ ግን ክትነግርኒ ትኽእሊ ኢኺ። ኦኬ። ደሓነይ፣ እቲ ካልእ ክዕለካ ዝሓሰብኩ ካልእ መዓልቲ ንዛረብ። ሕጂ ግን ሓንቲ ነገር ይቕሬታ ክሓተካ ደልየ። እቲ ዓንተወይ ስራሕ ኣቋርጽ ገለ ዝበልኩኻስ ኢለ። ፕሊስ ንባባ ከምኡ ከይትብሎ። ተረዲእካኒ? ትንፋሳ ሓጸራ። ካብ ውሽጣ ገለ ረበሻ ነይርዋ። ትኽ ኢላ ደፊራ ገጹ ክትጥምት ኣይከኣለትን። ዮናስ እውን ምስ ረኣያ፣ እታ ንሱ ዝኣምነላ ዲቮራ፣ እታ ብርእሰ ተኣማንነት ዝተመልአት ቀኒዓ ትኸይድ ደኒና፣ ንቓላታ እውን ብስሩዕ ክተውጽእ ክትጽገም ምስ ረኣያ፣ ቁሩብተይ ፍኹስ ኢሉ ክዛረባ ደለየ። ዲቮ፣ ኣረድእኒ እስከ፣ ከመይ ማለት? ኖ፣ ኖ፣ ዓንተወይ ምሽ ስራሕ ተቋርጽ ኢኻ ገለ ኢለካ። ብቐዳማይ ስለ ዘሕረቕካኒ እምበሪ፣ ንዓኻ ካብ ስራሕ ክትወጽእ ዝደልየካ ሰብ ወላ ሓደ የለን። ሶሪ። ቁሩብተይ ሕርቃነይ ክቆጻጸር ስለ ዘይከኣልኩ እየ። እሞ ዲቮ፣ ንምንታይ ሓሪቕካ? ኣነ ዝገበርክዎ ነገር እንታይ ኣሎ ድዩ? ደሓን፣ ደሓን፣ ናብኡ ክምለስ ኣይደልን እየ። ንሱ ኮፍ ኢልና ክንዛረበሉ ንኽእል ኢና፣ እንድሕር ደሊኻ ጌጋኻ ክትፈልጥ። ናይ ምንታይ ጌጋ? ደሓን ጌጋኻ ተሓተኒ ምሽ፣ ኮፍ ምስ በልና ጌጋኻ ከምዚ ይብለካ። ሕጂ ግን ተዓንተወይ ዝበልኩኻ ተጋግየ፣ ስራሕኻ ስኢልካ ቀጽል። ዲቮራ፣ ኣነ እኮ ኣብ ድላይኪ ሰዓት ውጻእ ትብልንን እቶ ትብልንን ሰብ ኣይኮንኩን። ብኣገባብ ኢንተርቪው ገይረ ኣብ ስራሕኩም ጀሚረ ብኣገባብ ከኣ የገልግል ኣለኹ። ከምቲ ዓንተወይ ዝበልክኒ መጺእኺ ክትዛረብኒ ነበረክን። እዚ ትካልኪ ስለ ዝኾነ፣ ላዕለወይቲ ሓላፊተይ ስለ ዝኾንኪ ከኣ ክሰምዓኪ ከኣ ናይ ግድን እዩ። ኣነ ግን ድሮ ምስ ሰባት ተደዋዊለ ካልእ ስራሕ ረኺበ ስለ ዘለኹ። እዋእ፣ ዮናስ፣ ተጸሊልካ ዲኻ? ኣነ ምሽ ናይ ልበይ ኣይኮነን እብለካ ኣለኹ። እሞ ንስኺ ናይ ልብኺ ዘይኮነ ክኸውን ይኽእል እዩ። ብዙሓት ሰባት ንዓይ ስራሕ ይሓቱኒ ስለ ዝነበሩ ግን ዓንተወይ ምስ ደወልኩሎም ሃንጎፋይ ኢሎም ዝተቐበሉኒ ሰባት ኣለዉ። ኣነ እውን ስራሕ ለውጢ ክገብር ደልየ ስለ ዘለኹ፣ እቲ ናተይ ውሳነ እውን ካልእ ክኸውን ይኽእል እዩ። ዮና ሓወይ፣ በጃኻ፣ በጃኻ ንዓይ ክትብል ባባ ክጽለል እዩ። ኣነ እኮ ተጋግየ እኮ። ናይ ብሓቂ ሓሪቐ ስለ ዝነበርኩ እየ። በጃኻ፣ በጃኻ ካብ ስራሕና ከይትወጽእ፣ ተድልየና ኢኻ። ሓራይ እሺ፣ ደዊለ ክነግረኪ እየ። መኪና ማዕጾ ከፊቱ ክኣቱ ምስ በለ ብኢዱ ከረው ኣቢላ ሓዘቶ። ድሮ ገጻ ብንብዓት ተሓጺቡ ነበረ። ዮናስ ግደ ሓቂ ብልቢ ደንጊጽላ። በጃኻ ፕሮሚስ እተወለይ፣ ስራሕና ኣይትገድፈናን ኢኻ ምሽ? ደሓን ክሓስበሉ እየ፣ ክሓስበሉ እየ ትብለኒ። ኣነ እኮ እየ እሞ ውጻእ ኢለካ። ኣነ ኸኣ ምሽ ነግረካ ኣለኹ፣ ሓሪቐ ስለ ዝነበርኩ ባባ ከጥፍኣኒ፣ በጃኻ። ንስኻ ንስራሕና ማራ ኢኻ ተገድሰና። በቃ እሺ፣ ሓራይ ደሓን እየ፣ ክሓስበሉ እየ። እንታይ ድየ ኮይነ መሲልኪ ዲቨ? ካልእ ሰብ ነይሩ ንዓምሳይ ስራሕ ዝብለንስ ደዊለ ምሳኻ ስራሕ ክጅምር እየ ስለ ዝበልኩ እየ እኮ፣ ብኻልእ ኣይኮንኩን። እሞ ኣነ እንድየ ምሽ ይብለካ ኣለኹ፣ ባባ እኮ ንዓኻ እያ። ደሓን ክስታይ ትብሎ ዋላ ገንዘብ ንህቦ ንዕኡ። ሕራይ ብቻኻ ካብ ስራሕና ከይትወፅእ። ሕራይ ኣይወፅን እየ፣ ደሓን ክድውለልኪ እየ። ናብ መኪና ኢዳ ፈንፂጉ ደየበ። መኪንኡ ኣበጊሱ ከደ። ዲቮራ ኣብ ዘላቶ ደሪቓ ደው በለት። በቲ ዝወሰደቶ ኣዝዩ ዓሻ ውሳነ ድማ ንነብሳ ነቐፈት። ብኩሉ ነገር ትሰዓር ምንባራ፣ ንውሽጣ ኣብ ዝደለዮ ግዜ የሐጉሶን የሕርቆን ብምንባሩ ድማ በቲ ካልእ ሸነኻ ኩምትር በለት። ዮናስ መኪንኡ ምስ ኣበገሰ፣ ከምቲ ንሱ ዝበላ ናብ ካልእ ሰብ ደዊሉ ምሳኻ ስራሕ ክጅምረ ኢሉ ስለ ዝነበረ እንታይ ክገብር ከም ዘለዎ ኣብ ምሕሳብ ነበረ። እቲ ሓድሽ ስራሕ ዝያዳ ንዑ ናጽነት ዘውህብ እዩ ነይሩ። ከም ድላዩ ናብ ድላዩን ክሰርሕ። ኣብቲ ዝነበሮ ስራሕ እውን ሕጉስ ኣይነበረን ማለት ኣይኮነን። በቲ ቀጻሊ ዝወርዶ ዝነበረ ዝተፈላለየ ጸቕጥታት ናይ ዲቮራ ግን ድሮ ክሃድም እውን ድሌት ነይርዎ እዩ። ዲቮራ ግን ኣደንጊጻቶ። ብዙሕ ግዜ ምስኣ ኮፍ ኢሉ ሻሂ ክሰትን ኩነታታ ክርእን እውን ይደሊ ነይሩ እዩ። ምስ ሪሜላ ብድሮታ መዓልቲ ዝገበሮ እውን ብዙሕ ነገር ክሕስቦ ጀሚሩ ነበረ። ሪሜላ እታ ንሱ ዝደለያ ጓል ኣይኮነትን፣ ገና ርግጸኛ ከይኮነ ነታ ናብ ውሽጡ ገለ ቦታ ሂብዋ ዝነበረ ዲቮራ እንታይ ዓይነት ውሳነ ክህባ እዩ ኣብ ምሕሳብ ኣተወ። ዝያዳ ናይዚ ኩሉ ውሳነታት ግን ኣብ ገዝኡ ምስ ከደ ክኾነሉ ዝኾነ ሓደጋ ከየጋጥሞ ፎከስ ገይሩ መኪንኡ ክዝውር ጀመረ። ሰዓት 9:30 ምሸት ኣብ ገዛ ናይ ዲቮራ። ኣቶ ነጋሲ ምስ ዓርኮም ወፂኦም ስለ ዘምሰዩ ኣማስዮም እዮም ገዛ ኣትዮም። ሰዓት 9 ምስ ኣተዉ ድማ ሻወር ገይሮም ብጃማኦም ቀይሮም ኣብ ሳሎን ኮፍ ኢሎም ናብ ጓሎም ደወሉ። ጓሎም ኣብ ዓራት ከም ዘላ ነገረቶም። ዕላል ኣለና ምፂ ምስ በልዋ ድማ ካብ ዝነበረቶ ተሲኣ ገጻ ተሓጺባ ናብ ሳሎን ከደቶም። ከምቲ ኩሉ ግዜ ዝገብርዎ ድማ ብሓንሳብ ኮፍ ኢሎም ዝተፈላለየ ዕላል ክኸፍቱ ኣቶ ነጋሲ ባዕሎም ምኽንያት ኮኑ። ዲቮራ ግን ዝኾነ ርእስቲ ክኸፈት ኣይደለየትን። ናብታ ናይታ መዓልቲ ፍጻመ ሓሊፋ ኩሉ ዘጋጠማ ክትነግሮም እያ ሙሉእ ብሙሉእ ኣብ ውሳነ በጺሓ ነይራ። ባባየ፣ ድምጻ ትሕት ኣቢላ ተጠቂማትሉ ዘይትፈልጥ ዓይነት ቶን ተጠቂማ የዕንታ ሰለምለም እናበለት ናብ ኣቦኣ ጸውዐት። ሎማዓንቲ ሙሉእ ብሙሉእ ናትካ ሓገዝን ናትካ ምርኽትን እየ ዝዓይነቱ ኣጣምታ እዩ ዝነበረ። ኣቶ ነጋሲ ድማ ንጓሎም ሙሉእ ኣቓልቦ ሃብዋ። ኤ ዲቮራ ጓለይ፣ እንታይ ኣሎ ድዩ ሓድሽ ዳ? ባባይ፣ ኣግዲዕካ ነይራ። ኣግዲዕኽኒ? እወ ኣግዲዕካ እንታ ባባ። ከምቲኣ ንስኻ ትሓስበኒ ሓያል ጓል ከይኮንኩ ክተርፍ እየ መስለኒ። እዋዕ፣ እንታይ ዘረቡ እዩ እዚ? ስማኒ ባባይ፣ ኣግዲዕካ ኣለኹ። ኣብ ሓፂር ግዜ ንዓመታት ዝሃነፅካያ ጓልካ ኣብ ሓፂር ግዜ ኣግዲዓትካ ኣላ። ዋ እሞ እንታይ ክኸውን ክባ ንገርኒ ዲቮራ? እንታይ ኣሎ ድዩ ሓድሽ? ሓድሽ ነገር ተሳዒረ እንድየ ባባይ። ስዕረት ትርዳእካ እንድዩ። ብፍቕሪ ተሳዒረ። ሎማዓንቲ ኸ ኣብ ስራሕና ሓደ ጌጋ ገይረ። ብቻ ባባይ ብሕማቅ ከይትርዳእኒ። ብቻ ኸ እንታይ ክጌርኪ ዲቮራ ንገርኒ እስኪ። ናብኣ ቅርብ ኢሎም ኢዳ ከረው ኣቢሎም ሒዞም ናብ ገጻ ቀሪቦም ሙሉእ ኣቓልቦ ሂቦም ክትዛረቦም ተጸበይዋ። ባባይ፣ እቲ ዘዕለልኩኻ ወዲ ዮናስ እዩ። ኣነ ንዮናስ እየ ኣፍቂረ። ዮናስ። መን ዮናስ ኣቲ? ዮናስ እዚ ሰራሕተኛና? ገጾም ብሓንሳብ ቅይር በለ። ፍሽኽታ ምልእ ኢልዎም። ንሶም ዘይንሱ እንታይ ይደልዩ ነይሮም? ዮናስ ዲቮራ ተኣክል ሓቲታቶ እምቢ ክብላ ወይ ዘይክቕበላ ፈጺሞም ዘይሓስብዎ ሓቂ እዩ። ጋል ሃፍታም እያ፣ ጽብቕቲ እያ፣ ከመይ ኢሉ እሞ ክኣብያ ዝብል ርድኢት እዩ ዘለዎም። ጓሎም ዝተጸለለትሉን ዘፍቀረቶን ወዲ ዮናስ ብምዃኑ ግን ዓብዪ ብስራት እዩ ነይሩ ንዕኦም። እዚ እሞ ዘብኪ ዘይኮነ ዝዓይነቱ ድማ ኣእዳዋ ከረው ኣቢሎም ሒዞም ናብኦም ኣቕረብዋ። ዋእ፣ እዚ ደኣ እሞ ዘየብኪ? ዮናስ ደኣ እሞ ድፈትዎ ወደይ እንዲ ትፈልጢ እንዲኺ ኣንቲ ዲቮራ ጓለይ። ሕጉስ እምበር ክትብሊ ኣለኪ እዚ ደኣ። ነብሶም ፈጥፈጥ እንዳበለ እዮም ተዛሪቦም። ባባየ፣ ንስኻ ዘይፈለጥካዮ ነገር ኣሎ። ኣነ እየ ዝግደሰሉ እምበር ንሱ ኣይግደሰለይን እዩ። ዋይ፣ እስከ ስቕ በሊ፣ መዓስ ኢኺ ተገዲስኩሉ ትፈልጢ? ኣበይ ከኽቢርክዮ ትፈልጢ ኢኺ? ዋይ። ባባየ፣ በጃኻ እንዶ ስማኒ። ኣብ ሓፂር ግዜ ኩሉ ነገር ተቐያይሩ እዩ። ንዓይ ከኣ እስኻ ኢኻ ተፃዊትካለይ እኮ። ንስኻ ኢኻ ንዑ ከም ዝግደሰሉን ከም ዝፈትዎን ጌርካኒ ባባየ። መዝሚዝኒ እንዲ እንታ ባባ። በቃ፣ ኣነ ሓንቲ ይግደሰለይን እዩ፣ ኣይፈትወንን እዩ። ባባየ ብቐዳማይ ንዓይ ምስ ኣሕረቐኒ ብቴሌፎን፣ ሽዑ ሎማዓንቲ ከይደ ስራሕ ተቋርፅ ኢኻ ኢለዮ። እሱ ኸዓ ናብ ካልእ ሰብ ደዊሉ እዩ መስለኒ፣ ካልእ ስራሕ ድሮ ረኺቡ ንዓና ክገድፈና እዩ። ዋእ! ተጸሊልኪ ዲኺ? ባባይ እሞ ከምኡ እንደ ዝብለካ ዘለኹ፣ ኣግዲዐካ እየ ምሽ ይብለካ ኣለኹ። እሞ እዚ ከመይ ኢሉ ኸውን? ክተፍቅርዮ ትኽእሊ፣ ዘይክግደሰልክን እንታይ ክትገብሪ ምስ ስራሕ ትሕውስዮ እንቲ ዲቮራ ጓለይ? እዚ ደኣ እሞ መምዘኒኽን ድዩ? ሕጂ እንታይ ኢልኪ ማለት እዩ? ሕጂ ደኣ እሞ እንታይ እሞ፣ በቃ ተጋግየ ከምኡ ኢለካ፣ ሓሪቐ እየ ነይረ፣ ባባይ ከማን ኣይወሰነን፣ ኣነ ባዕለየ ኢለዮ። ጽቡቕ ኣለኺ፣ ግን ንኻልእ ሰብ ደዊለስ ምሳኹም ስራሕ ክጅምር እየ ኢለዮም፣ ስራሕ እውን ክቕይር ደልየ ኣለኹ ኢልኒ ባባ። ባባይ ኣግዲዐካ ምሽ? ኣይ፣ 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 ዲቮ ጓለይ፣ ዲቮ ጓለይ። ደሓን በቃ እስከ በሊ፣ ቀስ ገይረ ባዕለይ ሶርቶ ክገብሮ እየ እዚ ጉዳይ እዚ። ንስኺ ጥራይ ተረጋጊ እዛ ጓለይ። ጸገም የለን፣ ንዮናስ ረኺበ ባዕለይ ሻሂ ከስትዮ እየ። ዝኾነ ምዕባለታት ተሎ ድማ ደሓን ክነግረኪ እየ። ሕጂ ግን ውሽጢ ክረጋግጽ እዩ። ናይ ብሓቂ ዲኺ ኣፍቂርክዮ ዘለኺ? ባባይ፣ ኣፍቂረ እየ ይመስለኒ። እንታይ ኮይነ ደኣ እሞ ብዛዕባኡ ጥራይ ክሓስብ እውዕል? ኣታ ባባ፣ መዓት ኣዋልድ እየን ዝፈትዎ መስለኒ። ኣብ ኢንስታግራሙ ከይደ ይርኢ ኣለኹ፣ በቃ የሰንብደካ እዩ። ባባይ፣ ኣብ ምንታይ ኣትየ ዘለኹ ኣነ ግን? ኣነ ከምዚ ክወድቕ ሓሲበ ኣይፈልጥን እየ። ባባይ፣ ኣፍቂረዮ ማለት ዶ ይኸውን? እንታይ ኮይነ ደኣ እሞ ብዛዕባኡ ሓስብ ኣለኹ? ዋ፣ ዲቮየ ንዕሞ፣ ንዕሞ ዝግ በሊ። ዋ፣ እንታይ ትኾኒ ኣለኺ? ኩነታት ጓሎም ዘሻቐሎም ኣቶ ነጋሲ ናብኣ ቅርብ ኢሎም ንብዓታ ድርዝ ኣቢሎም ናብ ሕቑፎም ኣእተውዋ። ዲቮራ ድምጻ ተቖራሪጹ፣ ቃላታ እውን ምሕንቕንቕ ክብሉ እዮም ጀሚሮም ነይሮም። ኦሮማይ ጓሎም ኣብ ሓደ ዓሚቕ ፍቕሪ ወዲቓ ከም ዘላ ዘስተውዓሉ ኣቶ ነጋሲ ድማ ነቲ ኩነታት ባዕሎም ዝከኣሎም ገይሮም ክፈትሕዎ ጸዓሩ። ንዮናስ ነቲ ከማን ኣዝዮም ዘድንቕዎ መንእሰይ ብምፍቃራ ድማ ውሽጦም ገና ኣብ ሓጎስ እዩ ነይሩ። እምቢ እንተበለ እውን ብዘለዎም ሓይሊ ጸቒጦም ናብቲ ዝደልይዎ ህይወት ክመርሕዎም ከም ዝኾኑ ድሮን ድሮን ክሓስቡ ጀመሩ። ዮናስ ኣብዛ ግዜ እዚኣ ኣብ ርእሲ ኣቶ ነጋሲ ገዛ ወኒኑ፣ መኪና ወኒኑ፣ ገለ ትካል እውን ከፊቱ እዩ። ንሱ ዝብሎ ግን ኣቦን ጓልን ጸኒሖም እዮም ክፈልጥዎ። ክቡራት ሰማዕቲ፣ መበል 10ይ ክፋል ዛንታ ከፍቅር ደልየ ኣብዚ ተዛዚማ ኣላ። መበል 11 ክፋል ድማ ዝመጽእ ዘሎ ቀዳም ሒዘልኩም ክምለስ እየ። ክሳብ ሽዑ ኣብ ዘለኹሞ ሰላምን ጥዕናን ንኹላትኩም። ክቡራት ሰማዕቲ፣ ካብ ሕጂ ኣትሒዝኩም ነዛ ዛንታ ዘለኩም ግምታት ክትጽሕፉ ትኽእሉ ኢኹም። ከምዚ ትርእይዎ ዘለኹም ዛንታ እዚ ኣብ ፋሚሊ ጠቕሊለ ዝጀመርክዎ ዛንታ እዩ። መብዛሕትና ምስ ፋሚሊና ዘለና ርክብ ኣዝዩ ድኹም ስለ ዝኾነ፣ ምስ ኣቦና ምስ ኣዴና ክንማኸር ወይ እውን ክንሓስብ መታን ንዑይታት ክገልጽ ዘምጸኽዎ ዛንታ ስለ ዝኾነ፣ ኣብ ፋሚሊኹም ጥቡቕ ርክብ ዘለኩም ሰባት ነዚ ዛንታ እዚ ሰሚዕኩም ዘለኩም ሓሳባት ይኹን፣ ከምኡ እውን ዝኾነ ነቐፌታ ክትጽሕፉለይ ትኽእሉ ኢኹም። ክፉት ልቢ ክቕበለኩም እየ። ብሩኽ ቅነ።